ሰላም ሰላም ክቡራትን ክቡራን ተኸታተልቲ ነዚ መደብ፣ ከመይ ቀኒኹም? ሰላም ኣምላኽ ምሳኹም ክኸውን እንዳተመነኹ፣ እንኳዕ ብደሓን ናብ ሃናጺ ሓሳብ ቲቪ ብሰላም መጻኹም። መምህር ናይ ስነ ቅመም እየ። ክሳብ መወዳእታ ምሳና ክትጸንሑ እንዳዓደምኩ ናብ ናይ ሎሚ ትሕዝቶና ከብለኩም። ውህደት ናይ ሽጉርትን ጅንጅብልን። እዚ ውህደት እዚ ጸጉርና ንኽበቁል ብምንቕቓሕ፣ ከምኡ እውን ንኸይነቓቐልን ከይረግፍን ብምዕጋት፣ ጸጉርና ብጥዕና ከም ዝዓቢ ብምግባርን ፍሉይ ለውጢ ዘምጽእ ተፈጥራዊ መድሃኒት ኣብ ዕብየት ጸጉርና ዓቢ ተራ ዘለዎ እዩ። ስለዚ ብዝተፈላለየ ምኽንያት ጸጉርና እንዳረገፈ ዘሸግረናን ከምኡ እውን ጠንቁ ብዘይፍለጥ ፎሮፎር ምእላይ ዳበየና ሰባትን ከምኡ እውን ብሓፈሻ ጸጉርና ውሑድ ኮይኑ ክብርትዓልና እንደልን ጥዑይ ዕብየት ንኽህልዎን እዚ ውህደት ኣገዳሲ እዩ። ክሳብ መወዳእታ ብሓንሳብ ንጽናሕ። ምኽንያቱ ኣብዚ ማእኸል ቪድዮ እንጠቕሶም ነጥብታት ነዚ ውህደት እዚ ውጽኢታዊ ወይ ከዓ ኣድማዒ ንክኸውን ዓቢ ተራ ኣስተዋጽኦ ስለ ዘለዎም። ቅድሚ ናብ ኣሰራርሓ እቲ ውህደት ምስጋርና ትሕዝቶን ጥቕምን ናይ ሽጉርትን ጅንጅብልን ክንፈልጥ ግዴታ ስለ ዝኾነ በብሓደ ንርኣዮም። ቀዳማይ፣ እዮም። ቀዳማይ፣ ትሕዝቶታት ኣብ ሽጉርቲ ዝርከቡ እንታይ እዮም? እቶም ትሕዝቶታት ከ ንቆርበትናን ጸጉርናን እንታይ ጥቕሚ ዘለዎም? ኣድላይነት ሽጉርቲ ንጸጉርና ወርቂ እንተበልና ምግናን ኣይኮነን። ቀንዲ ትሕዝቶ ሽጉርቲ ሳልፈር ኮይኑ፣ ሳልፈር ከኣ ንጸጉርና ዘድሊ ፕሮቲን ማለት ከራቲን ንምፍራይ ዘለዎ ዓቢ ተራ እዩ። እዚ ኸኣ ጸጉርና ንኸይሰባበርን ንኸይተርርን ይሕግዝ ማለት እዩ። ብተወሳኺ ሽጉርቲ እዞም ዝስዕቡ ትሕዝቶታት እውን ኣለውዎ፣ ማለት ቫይታሚን ሲ፣ B6፣ ፎሌትን ማግኔዝዩምን ዝሓዘ እዩ። እዚኦም ድማ ንቆርበት ርእሲ ካብ ረኽሲ ማለት ኢንፌክሽን ይከላኸሉን ዑደት ደም ብምንቕቓሕ እቶም ደቀቕቲ ቀዳዳት ቆርበት ርእሲ ጸጉሪ ንኸብቁሉ የተባብዑን። ላይ ንሪኦ ድማ ኣብ ጅንጅብል ዝርከቡ ትሕዝቶታትን እዞም ትሕዝቶታት ከ ንጸጉርን ቆርበትን ርእስና እንታይ ጥቕምታት እዩ ዘለዎምን እዩ። ብሓፈሻ ጅንጅብል ንቆርበት ርእሲ ዘሐድስን ዘረስርስን ባታ ዝውንን ምዃኑ እዩ ዝፍለጥ። እቶም ትሕዝቶታት ድማ እዞም ዝስዕቡ እዮም። ማግነዥየም፣ ፖታሽየም፣ ፎስፈረስን ቫይታሚናትን ዝሓዘ ኮይኑ፣ ከምኡውን ኣንቲኦክሲዳንት ዝበሃሉ ንጸጉሪ ካብ ብከላ ዝከላኸሉ ባታታት እውን ኣለውዎ። በዞም ትሕዝቶታት እዚኦም እዩ ኸኣ ጅንጅብል ንቆርበት ርእሲ ብምንቕቓሕ ጅንጀሮል ብዝበሃል ባትኡ ተጠቒሙ ጸጉሪ ንኸይረግፍ ይከላኸልን ሓያል ጸረ ፍረፎር ማለት ኣንቲ ዳንድራፍ ባህርያት እውን ዘለዎ። ከም ሳልሳይ ነጥቢ እንሪኦ ድማ ውህደት ድሕሪ ምስራሕና መን እዩ ኖርማል ክጥቀመሉ ዝኽእል፣ መን እዩ ኸ ክጥንቀቐሉ ዘለዎ ዝብል እዩ። እዚ ውህደት ድሕሪ ምስራሕና ኖርማል ክንጥቀመሉ እንኽእል ሰባት ኣብ መጀመርታ ጠቒስናዮ ከም ዘለና ጸጉርና እንዳተነቓቐለን እንዳረገፈን ዘሸግረና ሰባት እንተ ደኣ ሃሊና፣ ብፎሮፎር ዝተሸገርና ሰባትን ከምኡውን ጸጉርና ስሕዩ ክብርትዓልና እንተ ደኣ ንደሊ ኮይና፣ ብሓፈሻ ድማ ጽቡቕ ዕብየት ጸጉሪ ንኽህልዎ እንደሊ ክንጥቀመሉ ንኽእል። ክንጥንቀቕ ዝግባኣና ድማ ቆርበት ርእስና ተነቃፍ ወይ ከዓ ሰንሲቲቭ እንተ ደኣ ኮይኑ፣ ከምኡውን ዝኾነ ቁስሊ ኣብ ቆርበትና እንተ ደኣ ሃሊና ወይ ከዓ ለሓጽ እንተ ደኣ ሃሊና ካብ ምጥቃሙ ክንቁጠብ ይግባኣና። ምኽንያቱ እቲ ትሕዝቶ ናይ ሽጉርትን ጅንጅብልን ክብርትዖ ስለ ዝኽእል፣ ከም ሳዕቤኑ ድማ ዘይተደልየ ካልእ ሳዕቤን ከየምጻልና ክንጥንቀቕ ይግባኣና ማለት እዩ። ብሓፈሻ ጸጉርና ውሑድ ኮይኑ ክብርትዓልና እንደልን ጥዑይ ዕብየት ንኽህልዎን እዚ ውህደት ኣገዳሲ እዩ። ቆርበትና ተነቃፊ ድዩ ኣይተነቃፍን ብኸመይ እሞ ክነለልዮ ንኽእል ዝብል ሕቶ እንተ ደኣ ፈጢርልና፣ ቅድሚ ኣብ ቆርበት ርእስና ምግባርና ክንፍትኖ ንኽእል ኢና። ኣብዚ ድሕሪ እዝንና ወይ ከዓኒ ኣብ ክሳድና ካብቲ ውህደት ለኺና ን10 ደቓይቕ ክንጽበዮ ንኽእል ኢና። ዝኾነ ሓድሽ ተርእዮ እንተ ደኣ ኣምጺልና ከዓኒ ብኣግኡ ኣሊና ንጸጉርና እውን ዘይምጥቃም ማለት እዩ። ወይ እውን ከም መፍትሒ ነቲ ትሕዝቶ ናይቲ ውህደት ንምቕላል ወይ ከዓኒ ንምቕጣን ቁሩብ ማይ ወይ ዘይቲ ከም በዓል ኮኮናት ኦይል ብምሕዋስ ነቲ ሕፍሰት ናቱ ወይ ከዓ ነቲ ናህሪ ናቱ ከነጉድሎ ንኽእል ኢና። ብኡ መጠን ድማ እቲ ተነቃፊ ታህዋስ ናይ ርእስና ክፃወሮ ይኽእል። ናብ ኣሰራርሕኡ ምስ እንሰግር ድማ መጀመርታ ዘድልዩና ሓደ ማእኸላይ ዕብየት ዘለዎ ቀይሕ ሽጉርትን ከምኡውን ዕብይ ዝበለ ጥሉል ጅንጅብልን እዩ። ኩሉ ግዜ ንፀጉርና እንጥቀመሎም ጥረ ነገራት ፅቡቅ ጌርና ክንሓፅቦም ኣለና። ከምኡ ድማ ነዚ ጅንጅብልን ሽጉርትን ፅቡቅ ጌርና ክንሓፅቦ ይግባእ። ድሕሪ ፅቡቅ ጌርና ምሕፃብና ብናይ ካሮት ወይ ከዓ ኮሚደረ መፋሕፍሒ በቲ ደቂቕ ማለት እዩ ንፍሕፍሖ ወይ ከዓ ብብለንደር ጌርና ነዳቕቆ። ምስ ፋሕፋሕናዮ ናይ ተፈጥራዊ ትሕዝቶ ማያዊ ጥረ ነገር ስለ ዘለዎ ከም እንትፍለጥ ናይቲ ሽጉርትን ናይቲ ጅንጅብልን ማለት እዩ ፅቡቅ ጌርና ክንፀምቆ ኣለና። እቲ መፅሞቒ ፀቢብ እንተኾነ ማለት ዘይሕልፍ እንተ ደኣ ኮይኑ ፅቡቅ እዩ። ብዝያዳ ኸማን ጨርቂ እንተኾነ ተመራፂ እዩ። ፆሚቕና እቲ መማዩ ምስ ፈለናዮ ክንጥቀመሉ ኢና ማለት እዩ። እቲ ቀንዲ ዕላማና እቲ መማዩ ናብ ቆርበት ርእስና ንምልካይ እዩ። ፀጉርና ብምምቃል ድማ ናብ ቆርበትና ክንለኽዮ ይግባና። ንኣለኻኽያ ዝምልከት ከከም ዝጥዕመና ጌርና ክንለኽዮ ንኽእል ኢና። ናብ ፀጉርና ግን ተዘይለኸናዮ ይምረፅ። ርእስና ብምሉእ ለኺና ምስ ወዳእና ን5 ደቂቕ ዝኣክል ብኣፃብዕትና ማሳጅ ክንገብረሉ ይምከር። ምኽንያቱ ንቆርበት ርእስና ማሳጅ ኣዝዩ ፅቡቕ። ጨና ናይ ሽጉርቲ እንዳበርትዐ እንዳፀላእናዮ ዝብል እንተ ደኣ ሃልዩ፣ እዚ ውህደት ጅንጅብል ናብቲ ሽጉርቲ ምስ ተሓወሰ ነቲ ብርትዐ ጨና ናይ ሽጉርቲ ኣዝዩ እዩ ዘጉድሎ። በዚ ምኽንያት ከዓ ተመራፂ ዝኾነሉ። እዚ ድሕሪ ምግባርና ንክንደይ ዝኣክል እዩ ኣብ ርእስና ክፀንሕ ንዝብል ሕቶ ከዓ ካብ 30 ደቂቕ ክሳብ 45 ደቂቕ ጥራይ እዩ ኣብ ርእስና ክፀንሕ ዘለዎ። ምኽንያቱ ልዕሊኡ ብዝፀንሓሉ ወይ ከዓ በቲ ንውሓት ግዜ ዝፀንሓሉ መጠን ርእስና ቃፀሎ ወይ ከዓ ንስሓ ወይ ሕኸኽ ክስምዓና ይኽእል እዩ። ኣብ ሰሙን ክንደይ ግዜ ክንጥቀመሉ ንኽእል፣ ከምኡውን ውፅኢት ከ መዓስ ክንረኽበሉ ንኽእል ወይ ከዓ መዓስ ኢና ክንፅበዮ ንኽእል እንተ ደኣ ንብል ኮይና፣ ኣብ ሰሙን ሓደ ግዜ ምጥቃም እኹል እዩ። ከም ሰባት ድማ ውፅኢት ኣዚና ብቕልጡፍ ኢና ንፅበዮ ይርዳእኒ። እንተኾነ ግን እቲ ለውጢ ሓንቲ ግዜ ወይ ክልተ ግዜ ምስ ተጠቐምና ዘይኮነ ክንፅበዮ ዘለና፣ ካብ ኣርባዕተ ግዜ ክሳብ ሸሞንተ ግዜ ምስ ተጠቐምና እዩ እቲ ለውጢ ክመፅእ ዝኽእል ወይ ከዓ ክረአ ዝኽእል። ንኣብነት ከም ሓዱሽ ፀጉሪ ምብቋል፣ ምርጋፍ ፀጉሪ ምቁራፅ፣ ከምኡውን ፎሮፎር ምጥፋእ ዝኣመሰሉ ማለት እዩ። ስለዚ ትዕግስትን ቀፃልነትን ከድልየና እዩ ንምባል እዩ። ናይ ሎሚ ቪድዮ ትሕዝቶና ነዚ ይመስል ነይሩ። ኣብ ሃናፂ ሓሳብ ቲቪ መፂኹም ስለ ዝተኸታተልኩም እናመስገና፣ እዛ ቪድዮ ጠቓሚት ኮይና እንተረኺብኩማ ላይክ ሃብዋ፣ ንፈተውትኹምን ቤተሰብኩምን ንኽበፅሖም ሼር ብምግባር ንዝያዳ ትሕዝቶ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ቪድዮ ክሳብ ንራኸብ ከኣ ሰሰናዩ ንዓኹም።